ይከኣል። ብኮኾብ ተኸስተ። ሚካል። ሰላም ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ከመይ ኣለኹም? ኣብ ህይወትኩም ምሉእ ጥዕና፣ ኣብ ስራሕኩም ኣሳልጦ ዘለዎ ህይወት ንምነየልኩም። እሞ ኣብ ዝሓለፈ መበል 14 ተኸታታሊት ልቢ ወለድ ዛንታና መሓሪ ዝበሃል ንሚካል ከም ዝደወለላ፣ መሓሪ ድማ ናይ ካፒተን ማዕርግ ዘለዎ ኣብ ሻዱሻይ መደበር ፖሊስ ዝሰርሕ ኮይኑ፣ ንኩነታቲ ኣብ ገዝኦም ዝጠፍአ ሰልድን ወርቅን ንኽከታተል ዝተመዘ በዓል ስልጣን እዩ። ያፌት ድማ ምስ ኣዲኡ እንዳዕለለ እንከሎ፣ ነብኡ መዓስ ከም ዝመጽእ ነዲኡ ከም ዝሓተታ፣ ንሱ ድማ ንቻንቾ ሓቲትዋ ስለ ዘይሰለጦ ስድራ ሰዲዱ እንተሰለጦ ብምባል ነብኡ ከም ዝተጸበዮ፣ ተመስገንን ዳንኤልን ድማ ነጥቦም ተነጊሮም ቦታ ስርሖም ምስ ተመደቡ፣ ዳንኤል ንዓናይ ሻሂ ከም ዝበሎን እንተኾነ ተመስገን ጥርጣረ ስለ ዘሕደረ ኣይሰትን እየ ከም ዝበሎ፣ ዳንኤል ዓርኩ ከም ዝተቐየመሉ ስለ ዝፈለጠ ንሚካል ደዊሉ ሰዓት 7 ምሸት ኣብ ኣምባሳደር ሆቴል ንኽራኸቡ፣ ማለት ንተመስገን ንኽነግርዎ ከም ዝተቋጸሩ፣ ኣብ መወዳእታ ድማ ካፒተን መሓሪ ናብ ገዛውቲ ተመስገን ከም ዝኸደን ንተመስገን ረኺቡ ድማ ንጽባሒቱ ሰዓት 4 ምሸት ክመጾ ከም ዝቖጸሮ ኢና ተኸታቲልና ነይርና። መበል 15 ክፋል ተኸታታሊት ልቢ ወለድ ዛንታ ሚካል ትስዕብ። ተመስገን ንካፒተን መሓሪ ተፋኒዎ ፍልይ ምስ በለ ኣብ ሓሳብ ይኣትዩ። ብምንታይ ምኽንያት ብፖሊስ ከም ዝተደለየ ዝገበሮ እንተሎ ንድሕሪት ተመሊሱ ክዝክር ፈተነ፣ እንተኾነ ክረክብ ኣይከኣለን። ኣብ ዕምሪ ህይወቱ ብፖሊስ ይኹን ምስ ፖሊስ ተጋጢሙ ኣይፈልጥን እዩ። እዚኣ ናይ መጀመርያ ግዜኣ ትኸውን ዘላ። ፈቃር ልቡ ዓስቢ ጽቡቕ ግብራ ጥልመት ተፈድያ፣ ብዛዕባኡ ዝሓስቦ ዘሎ ከይኣኽሎ ተወሳኺ ነገር ናይ ፖሊስ ተወሲኽዎ ኣመና ገረሞ። ተመስገን ገዛ እትው ኢሉ ንኽድቅስ እናተቐራረበ እንከሎ ድማ እዩ ቻንቹ እትው ዝበለት። ጥራዝ ሒዛ ነበረት። "ቻንቹ ሓፍተይ፣ ደሓን ዲኺ ደኣ?" በላ ተመስገን ኣብ ሳሎን ኮፍ እናበለ። "ከተረድኣኒ እንድየ ደልየ ነይረ" በለቶ ኣብ ጎኑ ኮፍ እናበለት። ተመስገን ብኢዱ ነቲ ጥራዝ ተቐቢሉ ክግንጽል ጀመረ። ቻንቹ፣ "ጽናሕ ክርእየካ፣ እዚኣ እያ ኣብያትኒ ዘላ" ኢላ ሓበረቶ። ተመስገን ነቲ ጽሑፍ ኣንቢቡ ከረድኣ ጀመረ። ቻንቹ ናይ ብሓቂ ክትርዳእ ኢላ ኣይኮነትን መጽያ፣ ገጹ ክትርእን ድምጹ ክትሰምዕን እምበር። ተመስገን ገሊጹ ምስ ወደአ፣ "ተረዲእኪ ዶ?" "እወ፣ ተረዲእኒ። ማትሪክ ቀሪቡ እዩ፣ ተጽንዒ ትህልዊ እምበሪ።" ነቲ ዝሃበቶ መጽሓፍ ዓጺፉ እንዳቐበላ ዝበሎ እዩ። "እንድዒ በጃኻ ኢለካ። ስማዕ እንዶ ግዳ ክሓተካ፣ ሓደ ወዲ እንድዩ ሞኽ ኣቢሉኒ።" "እንታይ ዝኾነ እዩ?" በላ ተመስገን። "እንድዒ ኣፍቂረኪ እንዳበለ ኣብ ዝኸድክዎ እንዳኸደ በቃ ጡቕ ኣቢሉኒ። ኣነ ኸዓ ዓርኪ ኣለኒ እንተበልኩዎስ ኣይኣምነክን ኢሉኒ።" "እዋእ፣ ናይ ብሓቂኸ ዓርኪ ኣለኪ ድዩ?" "ምህላው ዶ ኣይብለይን?" "ዋእ፣ ስለምንታይ ደኣ እሞ ሓሲኺ ኣለኒ ትብልዮ?" "ዋእ፣ ኣየፍቀርክዎን፣ ሕራይ ክብሎ ኣይክእልን እየ። ኣነ ኸዓ ዝፈተኽዎ ወዲ ኣለኒ፣ ንሱ ደኣ እዩ ምርዳእ ኣብዩኒ ዘሎ እምበሪ። መን እዩ በጃኺ ኣላልዩኒ እባ?" ቻንቹ ንስኻ ክትብሎ ተወናወነት፣ ግና ዓቕሚ ካበይ ተምጽእ? ካብቲ ኮፍ ኢላቶ ዝነበረት ሓፍ ብምባል ድማ ምስ ቁሱል ልባ፣ "ደሓን ሕደር ግዳ" ብምባል መልሲ ከይሃበቶ ወጸት። ተመስገን ቻንቹ ምስ ከደት ናብቲ ምርዳእ ኣብይዎ ዘሎ መጸዋዕታ ፖሊስ ክሓስብ ጀመረ። ጸኒሑ ድማ ንሚካል ምስ ዳንኤል ይዝክሮም መትሓዚ ዝበሃል ሰኣነሉ። ነቲ ነዊሕ ለይቲ ብሓሳብ ተጎቢኡ ሰም ከየበለ ኣውግሖ። ተመስገን ቁርሲ በሊዑ ነበረ። ንሎሚ ምሸት ናይ ፖሊስ ቆጸራ ስለ ዘለዎ ዝኾነ ካልእ መደብ ኣይሰርዐን። ብፖሊስ መድለይኡ ምኽንያት እንታይ ምዃኑ ንኽፈልጥ ዓቢ ተርባጽ እዩ ሓዲርዎ ዘሎ። ብደገ ዝመጸት ቆልዓ ቴሌፎን ስለ ዝበለቶ ካብ ገዛ ወጺኡ ኸደ። ብውሽጡ "መን ኮን ይኸውን?" እናበለ እዩ ለዓት ቴሌፎን ኣልዒሉ ሄለው ዝበለ። "ሄለው ተመስገን፣ ኣነ ዳንኤል እየ።" "መርሓባ ዳንኤል፣ ከመይ ኣለኻ?" በለ ተመስገን ገለ ነገር ኣብ ኣእምሮኡ እናዘከረ። "ብጣዕሚ ጽቡቕ፣ እሞ ንሎሚ ሰዓት 7 ኣብ ኣምባሳደር ሆቴል ምጻኒ፣ ብኣገዳሲ ነገር ደልየካ ስለ ዘለኹ። ዳንኤል ኣይትሕስወኒ፣ እንተ ጥዕምኒ ጥራይ እየ ክመጽእ ዝኽእል፣ ምኽንያቱ ኣቐዲመ ዝሓዝክዎ ዓቢ ቆጸራ ስለ ዘለኒ። በሎ ተመስገን ብካፒተን መሓሪ ንዝኾነ ሰብ ኣይትንገር ዝበሎ ቃል እናዘከረ። ዋ፣ ዘገድሰካ ነገር እዩ ተመስገን፣ በሎ ዳንኤል እቲ ጉዳይ ናይ ሓባር ምዃኑ ብምእማን። ይርድኣኒ ኣሎ፣ ግን ወላ ሓንቲ ክገብር ኣይክእልኒ። ጽባሕ እንተትገብሮ ጽቡቕ ነይሩ። ጽባሕ ነጻ ክኸውን ስለ ዝኽእል ማለት እዩ። በለ ብኣእምሮኡ ካልእ እናሓሰበ። ብጃኻ ተመስገን፣ ኣነ ዘለኽዎ ባዕለይ እየ ዝፈልጦ እሞ ተጻገመለይ። እዚ እኳ ለመና ዘድልዮ ኣይኮነን ዳንኤል። ይብለካ ኣለኹ ምሽ? እንተርኪበ ክመጽእ እየ። ቆጸራይ ሰዓት 4 እዩ። በሎ። በቃ ሕራይ ክጽበየካ እየ። ቻው። ኢሉ ዓጸዋ። ተመስገን ቴሌፎኑ ወዲኡ ናብ ገዝኡ ተመልሰ። ሙሉእ እምነት ሒዙ ካብ ገዛ ወጺኡ። ነቲ ተመስገን ኣብ ቴሌፎን ዝበሎ ዘረባ ብሓሳቡ እናደገመ ድማ እዩ ዝኸይድ ዘሎ። ኪኖ ሓቀኛ ትርጉም ዕርክነት ዘበገሶን ኪኖ ሰብኣዊ ሓልዮትን ሕልናዊ ዕግበትን ካልእ ትልሚ የብሉን። ብሰንኪ ሰናይ ውዕለት ኢሉ ዝሓሰቦ ጠንቂ ክልተ ፍቑራት ከይከውን ሎሚ ይሰግእ ኣሎ። ተስፍኡ ግን ዝውዳእ ኣይኮነን። ዝኸዶ ዘሎ ቦታ ኣምባሳደር ሆቴል እዩ። ኣምባሳደር ሆቴል ኣብ ጎደና ሓርነት ዝርከብ ፊት ካቴድራል ዘሎ በዓል ሸውዓተ ደርቢ ህንጻ እዩ። ዳንኤል ብጎኒ ፖስታ ቤት ኣቢሉ ናብ ኣልባ ቢስትሮ ብምስጋር ጽርግያ ቆሪጹ ብባር ሮያል ብምጥዋይ ናብ ጎደና ሓርነት ተጸንበረ። ኣስመራ ብፍላይ ካብ ሰዓት 6 ንኔው ፍሉይ ግርማ ኣለዋ። ሓድሽ ዓመት ንኽኣቱ ክልተ መዓልቲ ተሪፍዎ ስለ ዝነበረ ኩሉ ወናኒ ትካል ብዘብረቕርቕ መብራህቲ ሰላሊሙ እዩ ብሃንቀውታ ዝጽበያ ዝነበረ። ኣስመራ ኣብ ባሕሪ ተንሳፍፍ ዘላ ዓባይ መርከብ ናይ ዝመጽእ ክፍለ ዘመን መሲላ ነበረት። ይመጽእ ዶ ይኸውን? በለ ብውሽጡ ዳንኤል ካብ ኣንጎሎ ካቴድራል ናብ ኣምባሳደር ሆቴል እናሰገረ። ከምኡ ክሓስብ ዘኽኣሎ ልቢ ተመስገን ተቐይማትሉ ከም ዘላ ስለ ዝገመተ እዩ። ዳንኤል ናብ ውሽጢ ኣምባሳደር ሆቴል ብዘገምታ ኣተወ። ባንኮ ናይቲ ገዛ እቱ ምስ በልካ ብጸጋም ወገን እዩ ዝርከብ። ናብ የማን ወገን ድማ እቲ ኮፍ መበሊታት ኢኻ ትረክብ። እዚ ኣብ ታሕተዋይ ደርቢ እዩ። ዳንኤል ኣብ ጸግዒ ኮፍ በለ። ኣሳሳይት መጽያ ተኣዚዛቶም ምስ ከደት ሰዓት ናይ ኢዱ ተመልከተ። ልክዕ ሰዓት 7 ትብል ነበረት። ተመስገን ከምኡ ምግባሩ ይሕዘሉኒ። ኣፍቃሪ ጠርጣሪ እዩ። በለ ብውሽጡ ነቲ ኣዚዝዎ ዝነበረ ቡን ክልተ ማንካ ሽኮር እናሓወሰሉ። ከመይ ዘይቀንእ፣ ከመይ ዘይጥርጥር። ደሓን፣ መቸም እምነት ማለት ንዓይ ዘይምጭናቕ እዩ። እምነተይ ሒዘ ንጉዳይ ክልቲኦም ብዝከኣለኒ ክጽዕረሉ እየ። በለ ብውሽጡ ሕጂ እውን ኣዒንቱ ናብ ማዕጾ እናጠመተ። ወዲ ሰብ ኢሎሞስ ጎደሎ ፍጥረት እዩ። ኣብ ገጻት እዛ ዓለም ኣብ ፍቕሪ መጺኻ ክዓኒ ኢልካ ዘይትግምቶ ዝነበርካስ ፍቕሪ ዓነውነው ክብል ትዕዘብ። ክዓኒ ኢልካ ዝገመትካዮ ፍቕሪ ድማ ህይወት ዘርኢ ትዕዘብ። ፍቕሪ ክበሃል እንከሎስ፣ ፍቕሪ ክበሃል ከሎ ግን ሚካል ክትኣቱ ስለ ዝረኣያ ነቲ ጀሚርዎ ዝነበረ ሓሳብ ኣቋረጾም። ንግስቲ ሄዋናት ክትመስል መሳርዕ ኣካላታ ኣጉሊሑ ዘርኢ ክዳን ለቢሳ ንግርማ ኣምባሳደር ሆቴል ልክዕ ከም ወርሒ ኣብ ግዜ ጸልማት ምስ ወጸት ንሰማይ ግርማ እተልብሶ ንኣምባሳደር ግርማ ኣልበሰቶም። ኣተዓባብያ በዲልዋ እምበር ነዚኣ ትመስል ምልዖ ፍጥረት ጥልመት ክትህባ ዝግባእ ኣይኮነን። በለ ምስ ውሽጡ ድሮ ኣብ ጥቕኡ በጺሓ ነበረት። ሃይ ዳንኤል፣ ዶንጌ ዶ? ኢላ የእዳዋ ንሰላምታ ዘርግሓትሉ። ዘይዶንገኽ ሚካል? ኣነ እውን ሕጂ እየ መጽየ። በላ ፍሽኽ እናበለ። ተኸዲናቶ ዝነበረት ክዳን ንቕርጺ ኣካላ ከም ዘለዎም ንዓይኒ ማራኺ ነበረ። ኣጥባታ ካብ ጎልጎል ዝተቐመጡ ክልተ ጎቦታት ተፈጥሮ መሰሉ። ጽባቐ ገጻ ዋሒሉ ጸጉራ ዘው ኣቢላቶ ነበረት። ኣሳሳይት መጽያ ተኣዚዛታ ኸደት። ክልቲኦም ኣብ ባሕሪ ሓሳብ ኣተዉ። ኣብ ክልቲኦም ዘሎ ሓሳብ ናብ ሓደ ነገር ዝቐንዐ እዩ። ክልቲኦም ንተመስገን ክኸስርዎ ኣይደልዩን እዮም ዘለዉ። ሚካል ዘፍቀረት ልባ ዓስቢ ኸይረኸበት ናይ መዋእል ህይወታ ጸላም ክወርሶ ኣይትደልን እያ። ዳንኤል ዋላ እኳ ንሚካል ብቕኑዕ ልቦና ንኽሕግዛ እንተተበገሰ፣ ተመስገን ኣብ ልዕሊኡ ጥርጣረ ስለ ዘሕደረ ዝነበሮም ዕርክነት ሓደጋ ኣንጸላሊዎ ከም ዘሎ ስለ ዘስተውዓለ ኣብዚ ግዜ እዚ እናሰግአ እዩ መጺኡ ዘሎ። ሚካል ውሽጣ ክርበሽ ጀመረ። ብድሕሪቲ ኣብ ከረን ሆቴል ንተመስገን ምስ ዳንኤል ዝጸንሓቶ ቅሳነት ዝበሃል ኣይረኸበትን። ጭንቀት ኩሉ ግዜ ይስምዓ ነበረ። ነታ ሓደ ግዜ ኣብ ማካላይዝ ሽጋራ ክትሰቲ ዝረኣየታ ቻንቺ እውን ካብ ምዝካር ኣዕረፈትን። ብተወሳኺ ድማ እቲ ካብ ገዛ ጠፊኡ ዝበሃል ዘሎ ዘይተኣደነ ገንዘብን ኣዋርቕን ካብ ምሕሳብ ብፍጹም ኣየቋረጸትን። ስለዚ ድማ እዩ ጭንቀታ ዝበርትዐ። ሚካል ሰዓት ናይ ኢዳ ምስ ተዓዘበት፣ "ኣይመጽእ እንድዩ ተመስገን፣ 7:30 እኮ ኮይኑ" በለቶ ብኽቱር እናተሃወጸት። ዳንኤል ካብቲ ኣትይዎ ዝነበረ ሓሳብ መለስ ብምባል፣ "ደዊለሉ ነይረ፣ ግን እንተጥዒምኒ ጥራይ እየ ክመጽእ ዝኽእል ኢሉኒ። ኣጥቢቐ እየ ንክመጽእ ተላብዮ ነይረ፣ ግን ከምቲ ዝበልኩኺ ኣብ ልዕለይ ጽቡቕ ስምዒት ኣይሓዘን ዘሎ። ኣነ ክብለኪ ዝደሊ ሚካል፣ ከምቲ ቅድም ኣቢለ ዝበልኩኺ ነገራት ብኣግኡ እንተዘይኣሊኻዮም ብጣዕሚ ከበድቲ እዮም ዝኾኑ። ስለዚ ንስኺ ድማ ግዜ ከይወሰድኪ ክትነግርዮ ንምእላዩ ጻዕርታት ከተካይዲ እየ ዝላበወኪ" በላ ዳንኤል። ሚካል ጽን ኢላ ትሰምዕ ነበረት። ኩሉ ዝብሎ ዘሎ ዘረባ ካብ ሓቂ ዘይረሓቐ እዩ። ንጥቕሚ ንዓኣ ምዃኑ ድማ ኣብ ልባ ኣትዩ ሰራውር ደማ ከንህሮ ይፍለጣ ነበረ። ዳንኤል ተመስገን ከም ዘይመጽእ ውዱእ ነገር ወሰዶ። ንልዕሊ 45 ደቃይቕ ዝኣክል ብዓቕሊ ተጸቢይዎ ክመጽእ ግን ኣይከኣለን። "ሚካል፣ ንውጻእ እሞ ብናይ ጎደና ቴሌፎን ናብ ገዛ ክንድውል ይሓይሽ። እንተ ደኣ ኣብ ገዛ ሃልዩ ዋላ ናብኡ ንኸዶ" በላ። ንሱ እውን ጾር ንኸራግፍ ተሃዊኹ ስለ ዝነበረ ሚካል ተቃውሞ ኣይገበረትን። ሕሳብ ከፊሉ መሪሕዋ ካብ ኣምባሳደር ሆቴል ወጹ። ካርድ ናይ ጎደና ስለ ዝነበረቶ ኣብ ፊት ባር ዲያና ዘላ ቴሌፎን ክድውል ጀመረ። እንተኾነ ካብ ኣገልግሎት ኣቋሪጻ ነበረት። ሚካል ዘይትሰርሕ ምዃና ብዓይና ስለ ዝረኣየታ፣ "ኣብ ታሕቲ ኣላ" በለቶ። ብሓበሬታ ሚካል ተመሪሑ ናብ ታሕቲ ኣብ ፊት ባር ሞካ ዘላ ኣበሉ። ሕጂ እውን እዚኣ ካብ ኣገልግሎት ኣቋሪጻ ነበረት። "እንታይ ዝበለ ሽግር እዩ? ኩለን ዘይሰርሓ ዘለዋ?" በለ ዳንኤል ብውሽጡ ሕርቕ እናበለ። "ብነብሱ ኩሉ እዩ ተጠናኒጉ ዘሎ ሚካል" ወሰኸ ዘረብኡ ከባቢኡ ቁሊሕ እናበለ። ናብ ባር ቸንትሮ ገጾም ጽርግያ ቆሪጾም ክሰግሩ ጀመሩ። ጽርግያ ሰጊሮም ብየማናይ ወገን ባር ቸንትሮ ኣብ ፊት ንግዳዊ ባንክ ዘላ ቴሌፎን ክድውል ጀመረ። እዚኣ ግን ዘይከም እተን ክልተ ኣብ ስራሕ እያ ነይራ። "ሃሎ" ዝብል መልሲ ጻውዒት ምስ ረኸበ፣ "ሄሎ፣ ከመይ ተምሲ? ተመስገን እባ ጸውዕለይ" በላ ብትሕትና። ተቐባሊት ኣብ መስመር ክጸንሕ ብምሕባር ደቃይቕ ክጽበ ተገደደ። ሚካል ኣብ ዋልታ መከላኸሊ ናይታ ቴሌፎን ጽግዕ ኢላ ብሃንቀውታ ትጽበ ነበረት። "ሃሎ" በልኦ ኣደ የብርሀት። ተመስገን ኣብ ገዛ ኣይነበረን። ብድምፀን ኣደ የብርሀት ምዃነን ዘለለየ ዳንኤል፣ "ሄሎ ኣደ የብርሀት፣ ኣነ ዳንኤል እየ። ተመስገን ዶ ኣይኣተወን ድዩ?" "ኣታ ዳንኤል ወደይ፣ ወፂኡ ድዩ?" በልኦ ስንባደ ከም ዝነበረን ካብ ኣዘራርብአን ዘስተውዓለ ዳንኤል፣ "ካበይ ወፂኡ ትብላን ኣለኽን?" በለን ተገሪሙ። "ካብ እስሪ ቤት ኣይሰማዕካን ዲኻ? ኣይተኣሲሩን ድዩ ዘሎ?" በልኦ ናይ ነገር ወላዲት ከብደን ግምጥልጥል ይብለን ነበረ። ዳንኤል ዝብልኦ ዝነበራ ብፍጹም ክርድአን ኣይከኣለን። "እዋ፣ ኣበይ ተኣሲሩ?" በለን ምስአን ምዝርራብ ትርጉም ከም ዘይብሉ ኣስተውዒሉ። "ኣብ ሻዱሻይ መደበር ፖሊስ። ኣንታ ብሩኽ ወደይ፣ እንታይ ግዲ እዩ ገይሩ?" በልኦ ዘዕግብ መልሲ ካብኡ እንተረኸባ ብምሕሳብ። "ደሓን ደሓን ኣደ የብርሀት፣ ባዕለይ ከይደ ጉዳዩ ከጻርዮ እየ። ሕጂ ግን ቻው፣ ደሓን ሕደራ" ኢሉ ዓጸዋ። ሚካል እንታይ ከም ዝብላ ክትሰምዕ ኣእዛና ኩር ኣበለቶ። ሙሉእ ብሙሉእ ኣይትስማዓዮ እምበር ተኣሲሩ ትብል ቃል ግን ሰሚዓ እያ ካብ ልሳን ዳንኤል። "ኦሮማይ፣ ኣብ ኩሉ ከይበጻሕና ዝሓሰብናዮ ፋሕ ብትን ኢሉ። እንታይ ድዩ ኮይኑ? ተኣሲሩ ኢልና ነዲኡ" ክብላን ብርካ ጠሊምዋ ረሸሽ ኢሉ ኩርሚ ክትብለን ሓደ ኮነ። ዳንኤል ስንብድ በለ። "ዋ፣ ኣጆኺ እባ" ኢሉ ብኽልተ ኣእዳዉ ሓፍ ከብላ ጀመረ። "ተኣሲሩ እንዲኻ ዝበልካኒ?" ኣንፈት ኣእምሮኣ ከም ዝሰሓተት ዝፈለጠ ዳንኤል ካብቲ ጻዕቂ ሰብ ዝነበሮ ጎደና ሓርነት ናብ ታሕቲ ናብ መሸጣ እንዳ ዓሳ ዝነበረ ሎሚ ፋስት ፉድ ዝተቐየረ ወሰዳ። "እንታይ ኣቢሱ? ኣበይ እዩ ተኣሲሩ ዘሎ?" እንዳበለት ሚካል ብሕቶ ንዳንኤል ኣዋጠረቶ። "ሚካል፣ ተኣሲሩ ማለት መይቱ ማለት ኣይኮነን። ሕጂ ስለ ዝመሰየ ወላ ሓንቲ ክንገብር ኣይንኽእልን ኢና። ሕጂ ንዕናይ ገዛኺ። ጽባሕ ግን ኣብ ጥቓ ገዛውትኹም ስለ ዝኾነ ንሪኦ። መኪና ኣበይ እያ ዘላ?" በላ። ሚካል መኪና ዘላቶ ቦታ ብኢዳ ሓበረቶ። ብድሕሪ ባር ሞካ እያ ደው ኢላ ዘላ። ዳንኤል ብየማናይ ምናታ ሒዙ ጽርግያ ሰጊሩ ኣንጎሎ ተጠውዮም ድማ ናብታ መኪና ዘላቶ ቦታ ደው በሉ። ሚካል ሕውስውስ በላ፣ ሽጋራ ኣውፂኣ ድማ ወልዐት። ሽጋራ መፍትሕ ሽግር እያ ትመስላ። ዳንኤል ኩነታታ ኣስተውዒሉ ብሰላም ገዛ ተኣቱ ስለ ዘይመሰሎ ምስኣ ክኸይድ ወሰነ። ምስኣ ኣብ መኪና ኣተወ። ናብ ሞኖፖሊ ዝወስድ ጎደና ሒዞም ከዱ። ኣብ መንጎ ክልቲኦም ዘረባ ዝበሃል ኣይነበረን። ሚካል ምስ ሽጋራ ትዕለል ነበረት። መጻኢ ህይወታ ብልሽውሽው ዝበለ ኮይኑ ተሰማዓ። ኣብ ከባቢ ገዝኣ በጺሓ ነበረት። "በል ኣነ ክወርድ እየ፣ ንስኺ ግን ህድእ በሊ። መዓስ መይቱ ኢሎምኺ?" ኢሉ ካብ መኪና ወረደ። ውዳሰ ማዕጾ ከፊታትላ ናብ ውሽጢ ኣተወት። ካብ መኪና ወሪዳ ኣብ ሳሎን ከይዳ ረፋዕ በለት። 10 ጻብዕታ ኣብ ጸጉራ ሰኽተተቶም። ጭንቀታ ዛይዱ ምኽኣል ስኢና ዕውን እውን በላ። ካብታ መድሓኒቱ ዝተቐብረላ ገዛ ክወፅእ ከሎ ምድፍናቕ ፈጠረሉ። ብፖሊስ ምድላይ ንዕኡ ኣዝዩ ከቢድ እዩ። ካብ ወላዲቱን ሓብቱን ከምዚ ንሓዋሩ ዝፍለ ዘሎ መሰሎ። በደል ኣለኒ ዝብሉ ወላ ሓደ ነገር ኣይረኸበን። ካብታ ብፍቕሪ ማሚቑ ዝዓበየላ ገዛ ምስ ክቱር ሸቕሎቱ ወፀ። ካንሸሎ ኸፊቱ እናወፀ ቻንቹ ብድሕሪኡ መፅያ ኣብ ዝባኑ ተሓዝለት። ኣብ ዝባኑ ተሰቒላ ኸላ ድማ "ናበይ ደኣ ትኸይድ ኣለኻ? ውረድለይ እባ መጀመርያ" ምስ በላ ተመስገን ቻንቹ ካብ ዝባኑ ወረደት። "ከተማ በፂሓ ክመለስ እየ ቻንቹ ሓፍተይ" በላ ተመስገን እኽልቲ ምዃና ዝያዳ ሎሚ ዘስተውዓለላ ይመስል ነበረ። "ዘይትማልኣ ንምሳኻ ስራሕ ዝበሃል የብለይን።" "ኖ ኖ፣ ካልእ መዓልቲ ምስቲ ዝበልክና ዓርክኺ ከተላልየኒ ከለኺ ይሓይሽ፣ ሕጂ ግን" ኢሉ ስቕ በለ። ገጽ ቻንቹ ቅይርይር በለ። ወናኒ ሃማን ቀልባን ንሱ ምዃኑ ኣይፈልጥን እዩ። "ክላእ ንሱ ዝርዳእ ሰብ ኣይኮነን በጃኻ" በለቶ። "ዋ ኤ ከም ተፍቅርዮ ኣይፈልጥን እንድዩ" በላ ናብ ጽርግያ ገጾም እዮም ዝኸዱ ዘለዉ። "ኣይፈልጥን እዩ፣ ከይሓቶ ድማ ፈሪሐ። ኣወዳት ባዕልኻ ተሓቲትካዮም ትዕቢት እዩ ዝስምዖም። ሕጂ ግን ደብዳቤ ጽሒፈሉ ኣለኹ። እሞ ባዕለይ ዘየዛረቦ ቻንቹ ሓፍተይ?" "ክላእ ሰክት ኢኻ ንስኻ" ኢላቶ ግልብጥ በለት። ተመስገን ስሒቑ ጥራይ መንገዱ ቀጸለ። ካብታ ታክሲ ኣብ ማእከል ሹቕ ከባቢ እንዳ እኽሊ ምስ ወረደ ደወል ካቴድራል ክትወቅዕ ጀመረት። ሰዓት 3 ምዃኑ ድማ እዩ። ደወል ናይ ካቴድራል ሸውዓቲአን ናይ ሙዚቃ ቅኒት እየን ዘስምዓ። ተመስገን ጉዕዝኡ ቀጸለ። ብሓሳብ ተኸቢቡ እዩ ዝኸይድ ዝነበረ። ኣብ ከባቢ ባርሞካ ካብ ደው ዝበላ ታክሲታት ተሰቒሉ ናብ ስታንታ ኣቶ ኸደ። ኣብ ፊት ሻድሻይ መደበር ፖሊስ ወረደ። ነብሱ ግንምንብ ክብሎ ጀመረ። ጽርግያ ሰጊሩ መሳለል ደይቡ ናብታ ብየማናይ ወገን ኣብ ኩርናዕ ብጣውላ ዝተሰርሐት ናይ ዋርድያ ኣበለ። ነቲ ኣብኡ ዝነበረ ዋርድያ ሙሉእ ናይ ፖሊስ ልብሲ ዝገበረ ሰብ ቅርብ ኢሉ ብትሕትና፣ "ንመሓሪ ደልየ ነይረ?" በሎ ተመስገን። "ናብ ቁጽሪ 5 ኺድ" በሎ ዋርድያ። ተመስገን ናብታ ግፍሕ ዝበለት ቀዳመይቲ ክፍሊ እትርከብ ናይ ተሓዝ መዝገብ ኣተወ። ናብ ጸጋም ዘላ ማዕጾ ብምእታው ኣብ ፊቱ ድማ ቁጽሪ 5 ዝብል ጽሑፍ ዘለዋ ረኣየ። ናብኣ ጽግዕ ኢሉ ማዕጾ ካሕኩሐ። "እቶ" ዝብል ድምጺ ካብ ውሽጢ ምስ ሰምዐ ከፊቱ ኣተወ። ካፒተን መሓሪ ወረቓቕቲ ክገናጽል ጸንሖ። ብገቦ ዓይኑ መን ምዃኑ ርእዩ፣ "ተመስገን መጺኻ? ኮፍ በል" በሎ ምግንጻል ወረቐት ከየቋረጸ። ካፒተን መሓሪ መሊሱ ካልእ ወረቐት ኣውፂኡ ክግንጽል ጀመረ። ተመስገን ኣብ ፊቱ ኮፍ ኢሉ ከም ዘሎ ረሲዕዎ ኣይኮነን፣ ግን ብጎቦ ዓይኑ ንተመስገን ይከታተሎ ነበረ። ስቕታ ናይ ካፒተን መሓሪ ንተመስገን ጽዕነት ኮኖም። "ተመስገን፣ ሚካል ኣበይ ኢኻ ትፈልጣ?" በሎ ሃንደበት ካፒተን መሓሪ። ስምባደ ተመስገን ኣብ ገጹ ተነበ። ብኸመይ መንገዲ ሚካል ኣብዚ ክትመጽእ ክኢላ ድንጹ ኢልዎ ነበረ። "ብምንታይ ደ ተጸዊዐ ዘለኹ?" ሓተተ ተመስገን ቅድሚ መልሲ ምምላሱ። "ብዛዕባ መጸዊዕኻ ክትፈልጥ ተደሊኻ ዝተሓተትካዮ ብቕንዕና መልሰለይ። ዘለኻዮ ስፍራ ቦታ ሕጊ ምዃኑ ይትዘንግዕ። ንሚካል ኣበይ ኢኻ ትፈልጣ?" ደገመሉ ካፒተን መሓሪ። "ሚካል ንዓይ ዓርከያ፣ ናይ ነዊሕ ግዜ ዕርክነት ኣለና" ኢሉ መለሰሉ። "ኣብ ክፍሊ ምርምር ስለ መድሃኒት ኢኻ ትሰርሕ። ሕጂ ድማ ኣንስቴዝያን ትምህርቲ ወሲድካ ኣለኻ። ኣዴኻ ኣደ የብርሀት ይበሃላ፣ ምኒሃ ትበሃል ሓፍቲ እውን ኣላትካ። ሓቀይ ድየ ሓስየ?" "ኖ ኖ፣ ሓቅኻ ኣለኻ" በሎ ታሪክ ህይወቱ ሓደ ብሓደ ዘርዚሩ ምስ ኣቕረበሉ ኣመና እናተገረመ። "ብኸመይ ይፈሊጥዎ ንኹሉ?" በለ ብውሽጡ። ንስዒቡ ዝመጽእ ሕቶ ንኽምልስ ድማ ጽም በለ። ንኽብረ ኣብ ኣቦ ሚካኤል እውን ከም ዝተላለኻዮ ይፈልጥ እየ። ተመስገን ናይ እወ ምልክት ርእሱ ነቕነቐሉ። ኣወዳት የዕሩኽ ኣለውኻ ዶ? መነ መን ይበሃሉ? ሓደ ዓርኪ እዩ ዘለኒ፣ ንሱ ኸዓ ዳንኤል እዩ ዝበሃል። ኣድራሽኡ ኣበይ ምዃኑ ሓብረኒ። ተመስገን ኣድራሻ ናይ ዓርኩ ሃቦ። ካፒተን መሓሪ ኣብ ክሳድ ተመስገን ካቴና ዓተር ስለ ዝረኣየ፣ "እዛ ካቴና ሚካኤል መዓስ ሂባትካ?" በሎ ውዱእ ዝኾነ ዘረባ ገይሩ። "ነዊሕ ጌራ ኣላ፣ ነርሲን ክምረቕ ከለኹ እያ ሂባትኒ። ኣውፂኻ ሃበኒ።" ተሪር ዘረባ እዩ ተዛሪብዎ ካፒተን መሓሪ። ተመስገን ኣውፂኡ ሃቦም። ካፒተን መሓሪ ነታ ወርቂ ተቐቢሉ ነቲ ብዓቢ MNT ዝብል ጽሑፍ ምስ ረኣየ ኣብ ድራውር ስሒቡ ኣቐመጣ። "ኣብ ገዛ ብዙሕ ግዜ ኣቲኻ ኣለኻ። ብዙሕ ግዜ ከም ዝኣተኻ ይፈልጥ እየ። ሕጂ ክብለካ ዝደሊ ነብስኻ ኣይትሕስም። እቲ 5,000 ዶላር ኣሜሪካን 45 ግራም ወርቂ ናበይ ኣሎ?" ምስ በሎ ተመስገን ብኽልተ እዳው ርእሱ ሓዘ። ሚካኤል ኣብ ኒያላ ሆቴል ዝበለቶ ዘረባ ኣብ ኣእምሮኡ ኣቃልሐ። "እዚ ትብሎ ዘለኻ ብፍጹም ኣይፈልጦን እየ። ንስኻ ከም ዝወሰድካዮ ዝሕብር ሓበሬታ ኣለኒ፣ ግን ኣብኡ ከይበጻሕና ብሰላም ክትነግረኒ ይምዕደካ ኣለኹ" በሎ ካፒተን መሓሪ ሕስው ኣቢሉ። ሓሲኻ ሓቂ ምርካብ ዝብል ስልቲ ተጠቒሙ። "ካብዛ ዝብለካ ዋላ ሓንቲ ዝፈልጣ ስለ ዘይብለይ ብዙሕ ኣይትጸበየኒ፣ ሓቅነተይ ካየውፃኒ እዩ" በሎ ተመስገን ድፍር ኢሉ። "ደሓን ብሓንሳብ ኣለና። ገዛ ክነግረልካ ትደሊ ዲኻ?" "ጽቡቕ፣ ከይሸቐላ ንገረለይ።" ቴሌፎን ናይ ጎረቤት ሃቦ። ካፒተን መሓሪ ኣብ ዘለዎ ኮይኑ፣ "ዋርድያ!" ኢሉ ጸውዐ። ዋርድያ ምምጽኡ ዝረኣየ ካፒተን መሓሪ፣ "ካሜራ ክልተ የእትዎ" በሎ ወተሃደራዊ ትእዛዝ ገይሩ። ዋርድያ ንተመስገን ኣኸቲሉ ካብቲ ቤት ጽሕፈት ወፀ። ብድሕሪ እዚ እዩ ካፒተን መሓሪ ናብ ገዛ ተመስገን ከይዱ ተመስገን ምእሳሩ ዝነገረን። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ መበል 15 ክፋል ተኸታታሊት ልቢ ወለድ ዛንታና ሚካኤል ኣብዚ ክንዛዝም ኢና። ምርኻብና ኣብ መበል 16 ክፋል እዩ ክኸውን። ክሳብ ሽዑ ሰሰናዩ ንኹልና።